أستراليا خيدة foreign affairs and international law أدنى عمتي كابو شعو ميديت لمسفلكو أبناي زغر حنش سنحا أبقى خويني كاب آدما زاناي بادمي ناي دوبات أبقى ريسيرش ناقبرنا بزحو جزي عدد إليان ناخدكو بتنايت إليان تربين كاب إنجليز تونسو تيجلو historical political نتوم لويرات تقربوا لهم قالوت من نيروم نحدي وتحت من إسايات كانت صحو ندي ريسيرش ناقبرنا مستا أمريكان اللي تبال يسا أخوينا إنا نايدوبات سرحنا تعمل جرش تعمل جيكا نايدوبات كأنا كومبنسيشن نيرو تنحنا كومبنسيت كبورنا زبوهم بزح نجار نديهم جارم إثيوبيا سنفاي أنس تومن أشتو كمان من إسايات يوم هو توم كسو زموت سلزي نغرو منم حاسبة يفلتن بر تياتر سيرتيفيكيت إني هاتلي تفي تا PhD ديجري أبوي فلوينتلي نسو دارجا شو أتو أو أزارب اوكي أبوي انت نزارب تدري زارب بلين زارب أمحارينيا زارب زنايد عرب بيرفكت زارب إليان زارب إنجليز زارب لاتين زارب أب صوماليا خاصة لذا نبرة نايس صوماليا سدت متملس كده أخذ كم تحجي نبدأ دقيقة حدي أموي إريتراوي قالوا لاسي بقى نعيم مسانا حنت ساب كفلي أسمرها ودي أخذ لخدها تبغى المخد كده ما كيدي با انتهي كده بتعم حمام كله I know سلام زغبركم تغطلتي داكينا توك شو كمون كلاتكم سبسكرايبرز إريتيان ميديا نتورك ببزق أنكم وصلنا كأنكم كتخونوا تسفى قبر لما أنتي دكتور أزيب في السهاية جا أموي دي خبلك حنساب حتى نيري زبلك يتفقن ديو خابكم مس أزيب يترح يزبلك رغبك خلوخو قدامي انقع أب ممرقتها متحفك خمز بصحك أزيب دكتور أزيب نبلكن تيك أندي علالنا تا حانت لا أب ترى هيوت ناي إريتراويان بقصالي قلعو زعبيولا ساقسي نافت علال دحان كان أتوينا بركي خاب حجة نجرنيمون كيرا إيواسو كيبلو مو قديم قن ليلانا خنقبر دكتور أزيف السهاية منيا إنا خنلا عليك هراي أنا دكتور أزيف السهاية بحال زيتا مهاركو political science يو دحر political science تمرتي مسوداكو تمرئي خلتا قلعت وليدي زوم كلتا قلعت كا ميدا حزي ماتي مالتيو بعل بيتي برغادير جنرال كسيت برهاني بحال نسوها فرنساي ناي استراتيجيك اند ايكونوميكس تماهيرو عبد على الدرجة تماهيرو بدحريو زي نحنا بأوروبا نيرنا نسونا بأوروبا نيرو ديسايد جيرنا نخن مصنابزي اتا اورا خا نعنا ابزي خستاي بوسكواس بن زنبره سبيشالي عندن كالك حسايو مس عندن كالك حساي بزح اركنت نيرو مس جنرال ስለዚህ ብዛዕባ ሰውራ ይዛረቡ ብዛዕባ ምእታው ዘይምእታው ይዛረቡ ኣነ እኳ ዘይፈልጥን ነይረ እንድሓር ግን ክንኣቱ ምዃንና ተማያይጥና ኣነ እውን ተቐቢለዮ ስለዚ ብወርሒ 5,977 ብኤሮጳ ጌርና ብሱዳን ጌርና ንሜዳ ኣቲና قلعو حيس كامي خاطيخ نميدا قلعو حزنا ماتنا ود 2 ዓመትን 3 ዓመትን እዮም ነይሮም
ኣብቲ ሽዑ ሰዓት እቲ ናትኪ ማይንድሴት ከመይ ነይሩ ማለተይ ኦኬ ተቐቢልክዮ እንዲኽ ንሜዳ ንምእታው እንታይ ትፅቢታት ነይሩ ግን ሜዳ ክትኣትዎ ከለኺ ናብ ገድሊ እቲ ትኽልክ ማለተይ ቆልዑ ሒዝካ ከዓ ከቢድ እንድዩ ቅድሚ ሕጂ ተገሊጹልና ነይሩ እንድዩ ኣብ ገልዲ ቤት ትምህርቲ ሰውራ ከም ዘሎ ህፃናት ኣብኡ ክዓብዩ ከም ዘለዎም ኣለይቲ ከም ዘለዉ ሕክምና ከም ዘሎ ኩሉ እቲ ተገሊጹልና ስለ ዝነበረሲ ብዙሕ ዘፍርሕ ነገራት ኣይነበረናን ምስ መፃና ከዓ ኢንፋክት ምስ መፃና ኣብ ቤት ትምህርቲ ሰውራ ቆልዑ ሒዝናዮም መፂና ኣብ ቤት ትምህርቲ ሰውራ ተጋዳሊት ኣባግደይ ሲስተር ኣወጣሽ ወዲ ሸኽ ካልኦት ኩሎም መምሃራን እውን ነይሮም ብዙሓት እዮም እቶም መምሃራን ነይሮም ኣብ ቤት ትምህርቲ ሰውራ ወላ ሚኒስትር ባዕሉ ዕስማን ነይሩ በዓል ኣለምሰገድ ተስፋይ በዓል ጴጥሮስ ሃይለማርያም ወዘተ ወዘተ ብዙሓት እዮም ከይሰሜና ሕጂ እዚኣቶም ናይ ሓቂ ፅቡቅ ገይሮም ይሕዝዎም ነይሮም ብፍሉይነት ከዓ ኣባግደይ ልክዕ ከም ኣዲኦም ከም ሓደ ቆልዓ ናታ ጌራ እያ ተዕቢ ነይራ ለይትን መዓልትን ምግቦም እናሃበት ነተን ምስኣ ዝነበራ ኣባላት እውን እናስተምሃረት ከመይ ጌርካ ቆልዓ ከም ትሕዞ ከምኡ ሲስተር ኣወጣሽ ከዓ ብጀካ ናይቲ እቶም ቆልዑ ሓኪም ናይቲ መዓስከር ሓኪም እውን እያ ነይራ ስለዚ ብሕክምና መዳይ ኩሉ ምንም ሽግር ኣይነበሮም ስለዚ ኣመጋግቦኦም ድዩ ኣብ ዳርጋ ኪንደርጋርደን ነበሮ መዝሙራት የዘምርወን ልክዕ ከምዚ ናይዚ ሕጂ ዘሎ ኪንደርጋርደን ልክዕ ከምኡ ገይረን እየን ሒዘንኦም ነይረን ካብኡ ንመደቀሲኦም ይኸዱ ይመሃሩ መዝሙራት ይገብሩ ይፅሕፉ ኩሉ ነገር እዮም ዝገብሩ ኣብዚ ዘላ ኪንደርጋርደን ልክዕ ኣብኣ ነይራ ካልኦቶም ካብኦም ዝዓበዩ ከዓ ቀዳማይ ክፍሊ ካልኣይ ሳልሳይ ራብዓይ ሓምሻይ እናተባህሉ ይመሃሩ ኣብ ስርዓት ትምህርቲ እቶም ዝምህርዎም ዝነበሩ ከዓ ካብ ዓቕሞም ንላዕሊ ነቶም ቆልዑ እዮም ምሁራት እዮም ነይሮም ኩላቶም ምሁራት ኣካል እዮም ነይሮም ስለዚ እቶም ቆልዑ ነቲ ቤት ትምህርቲ ሰውራ ዝክስክስዎም ዝነበሩ ናይ ሓቂ እቲ ዝለዓለ ደረጃ ኣብ ከተማ ክትረኽቦ ዘይትኽእል እዩ ምክንያቱ ሓደ ስድራ ኮይኖም እቶም መምሃራን በቲ ሓደ ኣልይዎም በቲ ሓደ ከዓ ይምህርዎም ማዕርክ ክንደይ ሰብ ትዝክሪ ከምዚ ብቁፅሪ ክትሪኦ ከለካ ቤት ትምህርቲ ክንደይ ይበፅሑ ነይሮም ብዙሓት እዮም ነይሮም ኤግዛክትሊ እቲ ናምበር ኣይፈልጥን እምበር እቶም እንዳ ህፃናት ዝበሃሉ ከዓ ተፈልዮም በይኖም ነይሮም ናይ እንዳ ህፃናት በይኑ ነይሩ ናይ ቤት ትምህርቲ ሰውራና ከዓ ንበይኑ ነይሩ ሕጂ ቅድም ኩሉ ቤት ትምህርቲ ሰውራ እንዲ ነይሩ ድሓር ግን ኣብ ክልተ ከፊሎሞ ናይ እንዳ ህፃናትን ተመደብ ኩሉ ናይ እንዳ ቤት ትምህርቲ ሰውራን ሕጂ ካብ እንዳ ህፃናት ምስ ወዳእካ ኩሉ ነገር ኣብ ቤት ትምህርቲ ሰውራ ተሓልፍ ኣብ 6 ዓመት ገለ ማለት ሲ ከምዚ ኪንደርጋርደን ወዲእካ ኣብ ትምህርቲ ኤሌመንተሪ ተኣቱ ኣለኻ ንሜዳ እንተዘይተኣትዉ ነይርኩም ኣብቲ ሰዓት እቲ ናበይ መምርሒ ሂወት ኪልክ ትሓስቢ ወም ኣብ ኣልጀርያ እንዲና እንታይ ሽሙ ሸሸ ዳፈር ተወዚዑ ወደእቲ ኤከል ደገር ቤት ትምህርቲ ኣብ ኣልጀርያ ወንኩ ሓንቲ ዓመት ገርና ኢና እወ ድሓር ካብ ኣልጀርያ ትኺልና ንሮም ኢና ኸይድና ካብ ሮም ሽዑ ናብ ቅድም ፓሪስ ካብ ፓሪስ ንኣልጀርያ ኣብቲ መዲሞሞ ዝነበሩ ድሓርታ ተመዲብናያ ዝነበርና ፀኒሕና ናብ መንሽሙ መፂና ብሮም ካብ ሮም ሽዑ ኣቅልናያ ፓሪስ ሓሊፍና በርክብ ፓሪስ እንቕመጦ ስለ ዝነበርና ማለት እዩ እሱ ዝቕመጦ በዓል ቤት ይቕመጦ ስለ ዝነበረ ኣነ መብዛሕትኡ ኣብ ዓዲ ጥልያን እሳይ ዝገብር ነይረ ኤኒዌይስ ቆልዑ
ንሱ ግን እቲ እንዳተማሃረ ከሎ ይመጽእ ይኸይድ ካብ ፓሪስ ከምኡ እዩ ነይሩ እቲ ነገር ኣልጀርያ ወላ ሓንቲ ካብ ኣልጀርያ ንፓሪስ ከድና ካብ ፓሪስ ንሮም ወጌር ክዶ ስደት መቐጸል ትብሉ ዶ ንሜዳ ተዘይተኣቱ ኦፍኮርስ ናጽነት መጺውን ክትኣቱ ኢኻ ሽዑ ዲሳይድ ኣይገበርና ኣብዚ ድኹም ከይዳ ብዞን ከይዳ ኣይበልናን ንስደት ክንከይድ ዶ ንገለ ኮምፔር ኣይገበርናን ኤግዛክትሊ ነሳ ምስ ወዳእና እቲ ታእሽሙና እቲ ሓሳብና ምስ ወዳእና ናይ ሜዳ ንስደት ዶ ክንከይድ ንገለ ዘይነበረስ ትኺልና ንሜዳ ክንመጽእ እዩ ነይሩ ሜዳ ምስ ኣተኺ ብኸመይ ኢኺ ተመሪፅኪ ናብቲ ናይ ህፃናት ትምህርቲ ትምደብ ሕጂ እስኺ እወ ኣብ ሜዳ ምስ ኣተና ታዕሊም ምስ ተወድአ ኣብ ክፍሊ ህዝቢ ተመዲበ ኣብ ደቡብ ክፍሊ ህዝቢ ሽዑ ኣብ ምዝላቕ ከሎ ቅድሚ ምዝላቕ ናብ እንዳ ህፃናት ተመዲበ ሽዑ እንዳ ህፃናት ማለት ሕጂ ክልተ እንዲ ተኸፊሉት እንዳ ህፃናትን ቤት ምሶራን ስለዚ ካብ ክፍሊ ህዝቢ እንዳ ህፃናት ኣብየ ተመዲበ እቶም ህፃናት ጋር ክንደይ ከባቢ እሞ ነይሩ ዕድሚኦም 4 5 ድም ዝበፅሑ ደቂ 2 ዓመት 3 ዓመት ዘኽታማት ገለመለ ደቀይ እውን ኣብኡ ነይሮም ኣብኡ ምስኮትኩ ንዓኣቶም እውን ኣብኡ ረኺበዮም ማለት ጳውሎስ ኣሉላ እንዲ ኮይኑ ድሓር ንኣሉላ ኣብኡ ኣብ እንዳ ህፃናት ነይሩ ኤርትራ ግን ኣብቲ እንዳ ቤተ ምርሶራት ኣትሪፎማ ስለዚ ንሱ ንእሽተይ ነይሩ ወዲ 2 ዓመት 3 ንሳ 3 ገይራ ሰናብራ በዓይ ስለ ዝኾነት ኣብኡ ተሪፋ ንሱ ግን ምሳይ ነይሩ ማለት እዩ ሓደ ግዜ እንታይ ብለኒ ኣበላ ዳእታ ቁድንንቲ ኣደይ ቶምብል እምበር ድሓን ነይሩ ንሱሲ ኣይተፈልየን ማለት እዩ ድሓር ቅድም ኣብ ኣግደ እንዲ ዓብያቶ ድሓር እንዳ ህፃናት ምስ መፃ ኣነ ካብኡ ምስ መፃኹስ ምሳይ ነይሩ ማለት ምምስራት ዲኤምኬ ሕጂ ኣብ እቲ ዲኤምኬ ኣጠቓሊሉ ሓንተ ክድሓንተን ሕቶታት ሓሲብ እየን ዘለኹ ብኸመይ እቲ ሓሳብ መፀልኪ ንኣብነት ኣብ ስደት ከለኺ ፅልዋ ናይ በዓል ሰሪላክ ናይ በዓል ጊጎዝ ነይሩ ድዩ እቲ ዲኤምኬ ክሕሰብ ከሎ ኣብ ሜዳ ምስ ኣተኺ ኢቨንቹዋሊ ከዓ ድሕሪ ናፅነት ክንዲዚ ኣፌክት ክገብረና ብሕጂ ዝመፅእ ዘሎ ጀነሬሽንስ ወይስ ንሜዳ ዘሎ እዋን ጥራሕ እያ ተሓሲባ ተሰሪሓ ዲኤምኬ ከመይ ይመስል ድሕሪ ባይታ ናይ ዲኤምኬ እታ ዲኤምኬ እንታይ ይመስለኪ እዚ ኣነ ብፖለቲካል ሳይንስ እንደ ፅኒዐ ግን ኣብ ኣዲስ ኣበባ ከሎና ኣብ ዩኤንዲፒ ሰርሕ ስለ ዝነበርኩ ሽግር ናይ ጢሜት መፂኡ ነይሩ 75 ሕጂ ንዓይ ንኣሜሪካ እቲ ናይ ህፃናት መግቢ ንክግበር ንዓይን ንሓደ ኢትዮጵያውን ሰዲዶሙና ማለት እዩ ነይሩ ኣሜሪካ ናይ ሓደ ዓመት ኣብ ዋሽንግቶን ባልቲሞራ ኣብኡ ሰዲዶም ሕጂ ችልድረንስ ፉድ ከመይ ጌርኩም ፉድ ከም ትገብሩ ኮቴጅ ኢንዳስትሪ ንሱ ንሓደ ዓመት ተማሂርና ንኢትዮጵያ ንክንምለስ ኣነ ብኡቢለ ብኣሜሪካ ገይረ ደቂ ሒዝዮም ከይደ ስለ ዝነበርኩ ኣብ ዓዲ ጣልያን ገዲፈዮም ነይረ ምስ ሓፍተይ ምስ ልያ ትበሃል ኣብኡ ገዲፈዮም ኮሌጅ ከዓ ነይሩ ኣነ ውድእ ምስ ኣበልና ኣብ ፓሪስ መጥየ ካብ ፓሪስ ንዓዲ ጣልያን እቲ ካልኣየ እንታይ ከም ዝገበረ ተመሊሱ ድዩ ኣይተመልሰን ኣይፈለጥን ድሓር ተመሊሱ ድዩ ኣይተመልሰን ኣይፈልጥን ስለዚ እቲ ትምህርቲሲ ሽዑ ወሲደዮ ማለት እቲ ኮቴጅ ኢንዳስትሪ ፎር ዘ ችልድረን ዝብል ካብኡ ኣብ ሜዳ ምስ ኣተና ከዓ እዚኣ መፅያ እዛ ናይ ዲኤምኬ ማለት እዩ ብቀዳማይ ኣፍታ መፅሓፍ ምርኣታ እኳ ንሚኒስትር ኣስካሉ መንቆሬስ እውን ብዙሕ ትንእድያ ነርኪ ንሰንስ ከምዚ እቲ ሓሳብ እውን ምስ መፀሲ ብፅቡቅ ተቐቢላ ክስታይ ከም ዝገበርታ እሞ ከመይ ነይሩ እቲ መጀመርያ እቲ ሓሳብ ከተቕርብዮ ከለኺ እወ እቲ ምዝላቕ ምስ ገበረ 78 ብዙሓት ህዝቢ ካብ ከበሳ ካብ መታሕት ካብ ኩሉ እዮም ዝመፁ ነይሮም እዞም ካብ ኩሉ ዝመፁ ዝነበሩ ኣብ ትሕቲ ህዝባዊ ግንባር ኣብ ጀላሃንቲ ዝበሃል ቦታ ኣብኡ መደበር ሰሎሙና ኢሎም
እቲ ህዝቢ ምስ ደቁ ኣብኡ ይቕመጥ ነይሩ እቲ ምርሰውራ ነይሮም እንዲኦም እንዳ ስንኩላን ነይሮም እንዲኦም እንዳ ህፃናት ከዓ ድሓር ድመፅ እዩ ግን እዞም ህዝቢ እዚኣቶም መን ይውምሎም ነይሩ ማሕበራዊ ጉዳይ ኣብቲ ግዜ እቲ ኣዳሓዳሲ ሚኒስትር ኣስካሉ መንቀርየስ ሓላፊት ነይራ ናይቲ ምስ ካልኣያ ምስ ወዲ ባረ ሓላፊት እያ ነይራ ማለት እዩ ሕጂ ነቲ መዓስከር ዝቆፃፀርዎ ማሕበራዊ ጉዳይ እዮም ዘምፅሉ ኩሉ መግቢ ጠሓኒት ነይራ ናብኡ መሸለአን ገለ መሊአን ተጣሒኑስ ኣብኡ ዝምገባሉ ማለትን ጡሕና ነይሩ ስቶር ነይሩ ብዙሕ ልክዕ ከም ሓንቲ ንእሽተይ ከተማ ከም ኣዮም ገይሮም ነይሮም ማሕበራዊ ጉዳይ ስለዚ ኣብዚ ግዜ እዚ ብዙሕ ኣስቤዛ ተዓዲጉ ብዙሕ መግቢ ተዓዲጉ መፅእ ነይሩ ከም ፀባ ቀዳማይ ዓለም ሳልሳይ ዓለም ማሽላ ዝተፈላለየ ተዓሸገ ምግብታት ካልእ ናይ ቆልዑ ምግብታት ንሕፃናት ስፔሻሊ ንሕፃናት ምዝጊጎስ ኢጎስ ዝመስል ካብ ካይሮ ገለ ዝመፅእ እዚ ከምዚ ፋፋ ዝመስል ስለዚ እዚ ኩሉ ምግብታት ይመፅእ ነይሩ ዴላሃንቲ ግን ብጣዕሚ ዋዒ እዩ 52 ሴንቲግሬድ ዝበፅሕ ግን ዓበይቲ ተኣሽሙ ጎቦታት ስለ ዘሎ እቲ ኮልኮዲሰለ ድሓን ሕጂ ኣብቲ መዓስከርቲ ኣብዚ ዝብለክ ዘለኹ መደበር ሰሎሙና ዓብ ሕክምና ነይሩ ዶክተር ንርኣዮ ተክሊንክኤል ካልኦቱ ነርስ ብዙሓት ነርሲ ካልኦቱ ሕክምና እንዳ ስንኩላን ነይሩ መደበር እንዳ ስንኩላን ነይሩ ማሕበረ ጉዳይ ናይ ቆልዑ እንዳ ህፃናት ነይሩ ቤት ትምህርቲ ሰውራ ነይሩ እንዳ ህዝቢ ሕጂ እንዳ ህዝቢ ቤት ትምህርቲ ሰውራ እንዳ ህፃናት እንዳ ሓራሳት ከዓ ነይሩ ሕክምና ናይ ንርኣዮ እንዳ ቆልዑን ናይ ዓበይትን ኩሉ ዘጠቓለለ እዩ ነይሩ ስለዚ ልክዕ ከም ሓንቲ ንእሽተይ ተኣሽሙ ከተማ ንሕሰባ ከም ኣያ ነይራ ማለት እያ ገፊሕ እዩ ብጣዕሚ ከዓ ሙቐት ነይሩ ኣብዚ ሙቐት እዚ እቲ መግቢ ይባላሾ ነይሩ ባላሾ ነይሩ መብዛሕትኡ ይጓሓፍ ኤክስፓየር ኮይኑ ኢልካ ካልእ ተምፅእ በቢግዚኡ ሕጂ ኣብዛ ግዜ እዚኣ ሓንቲ ሓሳባት መፂኣትኒ ንምንታይ ምግቢ ባዕልና ሰሪሕናሲ ምክንያቱ ኢትዮጵያ ፋፋ ድበሃል ነይርዎም ሰሪሕናስ ንህፃናት ክንምግቦም ዘይንኽእል ማለት ሓንቲ ፕሮጀክት ፅሒፈ ማለት እዩ መደብ ካብኡ ሽዑ ንርኣዮ የርእዮ ንሱ እዩ ናይ ህፃናት እንታይ ድበሃል ኖ ቅድሚ ናብ ንርኣዮ ምርኣየ ኩሉ ግዜ ንኸሰተ እዩ ዝነግሮ ንሱ እንዲወድ ንክነመፅእ ሕጂ ንጀነራል ምስ ርኢኽዎ ዋ እዚ ደኣ እዋናዊ እንድዩ ግን ባዕልኺ ሰው ኢልካ ክትግበር ስለ ዘይክእል ንሓለፍትኽን ንኽኢላታት ዘሎ ናይ ህፃናትን ክትመኽርዮም ኣለብን ጃነ ንዶክተር ንርኣዮ ኣርእዮ ነስካሉ መንቀርየስ ዘለውኦ ካልኦት ከዓ ክኢላታት ነይሮም ኩሎም ብሓባር ዝነበሩ ሪኦሞ ባዕድሓ ከነፅንዖ ኢና ተባሂሉ ኣነ ንርኣዮ ነፅንዖ ማለት እዩ ከም ናይ ህፃናት ኣስካሉ መንቀርየስ ነቲ እንታይ ሽሙ ነቲ ፕሮጀክት ወሲዳ ኣፅኒዓ ምክንያቱ ከምኡ ዝመስል ከዓ ኣብ ሱዳን ኣብቲ ወደልሕሎ ይስራሕ ነይሩ እዩ ወደልሕሎ ዝበሃል እዚ ስደተኛታት ዝኸድዎ ናህና ድዮም ናይ ሱዳን ድዮም መብዛሕትኡ ናህና እዮም በቲ ዝነበረ ውግእ ይስራሕ ነይሩ እዩ ሓዋዊሶም ከምኡ ገይሮም ልክዕ ከምዚ ናህና ዘይኮነስ ይሓውስዎ ከምዚ ዲኤንኬ ዱራ ገለገለ ኢሎም ኣብ ሱዳን ኣብታ ዝብለኪ ወደልሕሎ ኣብኣስ ተጀሚራ ነይራ እያ ሕጂ ካብኡ ብምብጋስ ኣነ ከዓኒ እንታይ ሽሙ ገይረ እያ ንዓኣ ኣዝፊሻ ኣፅኒዐ እያ ማለት እዩ ስለዚ ንሱ ምስ ኣፅናዕክዎ
ኣስካሉ ከዓ ትፈልጦ ስለ ዝነበረት ወላ ወደን ክልእ ስራሕ ከለ ትፈልጦ ስለ ዝነበረት እምበኣር እዚኣ ብህፁፅ ክንጅምሮ ኣሎና ተባሂሉ ኩሉ እቲ ዝድሊ ፀባ ድዩ ካብቶም ክሳይ ክንወስድ ኣይንኽእልን ኢና ግን ክንዕድግ ፀባ ድዩ ዓተር ድዩ ማሸላ ድዩ ከድና ንገዳርፍ ኣብኡ ዘሎ ከባቢታት ከድና ገዚእና መፂና ማለት እዩ ንሳ እውን ኣብኡ ፓርቲስፔት ትገብር ነይራ ብጀካ ንረኣያ ሓቂ ስለ ዝኾነ ስለዚ እሱ ምስ መፀ ነዚ ሕጂ ሳይንቲፊካሊ ክንደይ የድሊ ካርቦሃይድሬት ክንደይ የድሊ ፕሮቲን ክንደይ የድሊ ፋት ክንደይ የድሊ መማቕርቲ ሽኮር እውን ነእትወሉ ኢና ነርና ጌርና ጀሚርናዮ ማለት እዩ ሕጂ እዚ ሎካሊ ባዕልና ዝዓደግናዮ ሰክልታት ጌርና ብኢድና ወላቲ ላስቲክ ኣብ ብሽምዓ ዳዓሸኩም እንዳተዓፀወ ከምዚታት ንገብሮ ነርና ማለት እዩ ብ1985 ግን ከም ፋብሪካ ክትትከል ተወሲኑ ፕሮጀክት ተገይሩ ማሽናት መፅአን ካብ ወፃኢ ኩሉ እቲ ዘድሊ ማሽናት ተመቢሉ ንኡስ ኮሚሽን መግቢ ተባሂሉ ሽዑ ተመስሪታ ማለት እዩ እዚ ልክዕ 40 ዓመት ሃሪማ ኣላ 40 ዓመት ሃሪማ ኣላ ልክዕ ጌራ ኳሓጎሰክ ከዓ እንደገና ትቅድሚኡ ዝነበረሲ እንታይ ሽሙ እዩ ሎካሊ ማለት ሰሪሕካ ነቲኦም ቆልዑ ገለ መሃብ እዩ ነይሩ ብኢድካ ማለት እዩ ማንዋል ንበሎ ማንዋል እዩ ነይሩ ማዕርክ እንደዚ ኢምፓክት ክህልዎ ኢልካ ሓሲብክ ነርክ ሽዑ ክትምስረት ከላሲ again ስጋ ናጽነት ዝኸውን ኢልክ ዲኽ ተሓሲቡ ነይሩ ንናጽነት ምስ መፀ eventually ክቅፅል ኢልክን ሓሲብ ክንኦ ነርክ ዲኽ ናብቲ ሰዓትቲ ወይስ ከመይ ነይሩ ሓሳባት ክንሽዑ እቲ ሓሳባት ዝነበረ ንህፃናት ኣብ ሜዳ እሞ ከምኡ ኢሉ ናይ ህፃናት መግቢ ኮይኑ ክቅፅል እውን ይኽእል እዩ ዝብል ነይሩ እዩ ታእሽሙ ነይሩና ስለዚ ኣብዚ ብጀካ እታ ዲኤምኬ እንዳሰራሕና ከለና ብጀካ ዝማሸላን ሚልክን ከብከበን ዘን ሰለስተ ሽኮርን ካልእ ከዓ ነእትወሉ ነርና ተኮር እናኸድና ኮሚደረ አንቂፅና ጥሒና ነእትወሉ ካልእ ካብ ከም ረድኤት ዝመፀና ዓሳ ጥሑን ነይሩ ካብ ስዊድን ድዩ ኖርዌይ ኣይደኖ ካብ ኤውሮጳ ካብኡ ነእትወሉ ነርና ዓሳ ምእንትን ክህልዎ ኢልካ ካልእ ዝተጣሕነ እንቋቑሖ ከዓ መፀና ነይሩ ዝተጣሕነ እንቋቑሖ መፀና ስለ ዝነበረ ምስቲ ፕሮቲን ኣማዛዚና ክንደይ የድልዮ ገለ ኢልና ከዓ እንቋቑሖ እውን ነእትወሉ ነርና ብክስታያት እዩ ዝመፅእ ነይሩ ብክሻታት እዩ ዝመፅእ እቲ እንቋቑሖ ሕጂ ስለዚ እቲ ዲኤምኬሲ ብጣዕሚ ሃብታም እዩ ነይሩ ማለት ኣብ ክልተ ኣብዚ ከምዚ ሕጂ ዝገብርኦ ገለ ኣይተወሰነን ማሸላን እንታይ ትበሃል ፀባን ዓተርን ጥራይ ኣይደኖ ሽኮር የእትዋሉ ድዮ ናይ የእትዋሉ ጥራይ ዘይኮነ ምክንያቱ ኣብዚ ምሳእተና እቶም ናይ ንኡስ ኮሚሽን መግቢ ኣባላት ናይ መፅናዕትን ሓበሬታን ጎስጓስ ኣካይዶም እዮም ንሓማዲኤ ድዩ ንዴታት ድዩ ዛስዋይ ኩሉ ሰብ ሕጂ እንታይ ሽሙ ክገብሮ ክኢሉ ስለዚ ሲ ንሕና ግን እንቋቑሖ እትዋሉ እዚ እንታይ ሽሙ እዚ ዓሳ እትዋሉ ገለመለ ክንብለን ኣይንኽእልን ኢና ምክንያቱ ዳትስዋ ድመፀና ዝነበረ እንድዩ ስለዚ ተጣቢብካ እዩ ዝግበር ነይሩ መፀና ስለ ዝነበረ ንዕኡ ከም ፕሮቲን ካበይ ካበይ እቲና ክሳይ ንገብረሉ ከም ቫይታሚን ከመይ ጌርና ገለ ነእትወሉ ስለዚ እንቋቑሖ ነይሩና ጥሑን እዚ ዝመፀና ከምኡ ከዓኒ እዚ ዓሳ ነይሩና ዝመፀና ንሕና ከዓ ኮሚደሮ ከዓ እንቂፅና ባዕልና ክስታይ ከዓ ነእትወሉ ነበርናዮ ማለት እዩ ስለዚ ቨሪ ሪች ነይሩ ዲኤምኬሲ ከምዚ ሕጂ ብዝኩሉ ዝሰርሖ ዘላ ዘይኮነት ቨሪ ቨሪ ሪች እዩ ነይሩ ብጣዕሚ ብኩሉ ባላንስድ ዝኾነ እዩ ነይሩ ባላንስድ ዳየት ተመጣጠነ ማለት እዩ ዲኤምኬ ዘይሓለፈ ቆልዓ የለን ወላ ኣብ ገዛና እውን ሓሊፈ እያ ምስ መፀ ሓሊፍዋ እዩ ሰሪላ ጊጎዝ እቲ
ተናዲታት دحين حلبي زنتاي دي مسلك حجي تفعل يسب كل نيم دي إمك يسرح نحنا نديتات عندنا مهرناين تناديتات حجي سريحا ندقن هو إشتها نتقطع بقى كامل ما حيش خوين وين مالك لزخلتيو ينزبلا يمجبان إشتها تلذي أنا exactly انتاي يقولوا خمي جيران ናይ ነፍሲ ወከፍ ኣይፈልጥን ክንደይ ካርቦሃይድሬት ይገብራሉ ሰብነት ሙቐት ዝህብ ክንደይ ፕሮቲን ይገብራሉ ክንደይ ቫይታሚን ይገብራሉ ገለ ኣይፈልጦም ካብቲ ቅድም ዝነበረ ኣሰራርሓን ሕጅን ብዙሕ ፍልል ኣለዎ ዶ ትብሊ of course ኣብቲ ናይ ካርቦሃይድሬት ፕሮቲንስ ክመፅእ ከሎ ኣሎ እንዲ ፍልሊ ኣብ in general ግን እቲ ቶም ቆልዑ ክበልዕዎ ዘለዎም ብዙሕ ዶ በልዑ ኣለዉ compared to ኣብ ናይ ሜዳ እዋን of course በበይኒ ግን relatively speaking ክትብል ከለኻስ ኣሎ ዶ ብላዕ ኣሎ ዶ ትብሊ DMK ብዙሕ እቲ DMK እዋ ብላዕ በልዕዎ ኣለዉ ሕጂ ናብዛ መፅሓፍና እታ ናይ DMK ጥራይ ደይኮነት ካብ ፔጅ ሱሳ ካብ ገጽ ሱሳ ንድሓር ዘሎ ክሳዕ ገጽ 126 እንድሕር ርኢኽዮ በብሓንቲ እንጌራ ዘለዋ ሰበይቲ እንጌራ ጥራይ ዘለዋ ብኸመይ ጌራ ካልእ ኢንግሪድየንት ሓዊሳ ነቲ ቆልዓ ከም ትምግቦ ንኣብነት ረብዒ እንጌራ ኣብ ዘሎ 6 ፍንጃል ቡን ማይ ጠስሚ ወይ ዘይቲ ክንደዚ ማንካ 4 ማንካ ሽጉርቲ ፍርቂ ሕጂ እዚ ከመይ ጌራ ነቶም ንኣሽቱ ካሮት 2 ድንሽ ፍርቂ ካውሎ 3 ቆጽሊ ደቂቕ ዝተመትረ ስጋ ተለዋ ጽቡቕ ስጋ ተዘይብላ ኢሉ እዚ እዚአን ሕጂ ንዓኣተን እዩ እተን ዘይብለን ከዕድጋ ዘይክእላ DMK DMK 100 ቅርሺ 200 150 ክብሎኒ እዚኣተን ግን በታ ዘለዋ እታ ናይ እንጌራ ምሽ ርኢና ናይ ገዓት ማሸላ ናይ ገዓት ብልቱግ ዘለዎን ከዓ ከመይ ጌረን ይገብራሉ ስለዚ እዚአን ኣብዘን ገጻት እዚአን ርአየን ትርአየን ኣለዋ ኣለዋ ወርአና ኣለዋ ክንደይ ብወላ ዓቐን ኣለዎ ተሓሪጭ ከመይ ከም ዝኸውን ከመይ ከም ዝበስል ኩሉ ስለ ዘለዎ ሕጂ ኣብዚኣ ንዜና ዴታ እዚኣተን ሽግር የብለንም ማለት እዩ ማለት ግድን ክንዕድግ DMK ከበላ ከዕድጋ ዘይክእላ እንደና ቁጠራት ገለ ዘለዋ ብዚአን ጌረን ካብ ገጽ ሱሳ ክሳዕ 124 እዚኣ ብጣዕሚ ጽብቕቲ እያ ካብ ሓርጭ ዕፉን ወይ ስገም እንዳትገብሪ ከም ትኽእሊ ካብ ድንሽ እንታይ ክትገብሪ ከም ትኽእሊ ድንሽ ጥራይ እንድሕልሉ ክብ ገዛኽን ካሮትን ከመይ ጌርክ ነቲ ቆልዓ ትገብርሉ ቡላ ዝበሃል ምሽ ኣሎ ንሱ ከዓ ብጣዕሚ ጽቡቕ እዩ ሕጂ ኣብ ድባርዋ እዩ ዘርእዎ ኣለዉ ኣብ ድባርዋ ብጣዕሚ ጽቡቕ መፂ ኣሎ ነጊሮሞ ንኸማን ሓደ እዩ ኣብ ቴሌቪዥን ገለ ከማን ኣውፅኦም መፂዶ ነይሩ ቡላ እዚ ናይ ኢትዮጵያ ቡላ ምሽ ኣሎ ብጣዕሚ ጽቡቕ እዩ ንሱ ከም ዝርድአኒ ዘሎ ሓደ ካብቲ ቀንዲ መደረኺ መፅሓፍ እዚኣ መፅሓፍ ክፅሕፍ እያሲ ነቲ ሓበሬታ እውን ንክወፅእ ከም ዝበልክዮ ባዕሉ ክገዝእ ዘይክእል ሰብ ተሃልዩስ ኣብ ገዛ በቲ ዘለካ ጌርካ ንምስራሕ እዩ ክንደይ ግዜ ወሲዳ ትልክ እዚኣ መፅሓፍ ከተዳልው እያ ማለት እቲ ፍልጠት ጃሎ እንዲ ምሳኺ ኖ እንታይ ማለት ይመስለኪ እቲ ኣውራ ዝወሰደሱ እቲ ገንዘብ እዩ ምክንያቱ ከተብልዮን ድሕር ኮንኪ 250 ገሌታት እንደም ዝብሉኺ እዩ ካኖት ስለዚ ገንዘብ ከተዋህለለ ኣለኪ ስለዚ እቲ ታ መፅሓፍ ንምፅሓፋ ደይኮነሲ እቲ ናታ እንታይ ሽሙ ንምግባሩ እዩ ቁሩብ ኣሸጊሩ ነይሩ ግዜ ንምሕታሙ ክንደይ ግዜ ወሲዳ ትልክ ከተዳልው እያ እዚኣ ከሕትማ
نحن ختدالو إن جنرال كافتا حسب زمت سجاب نمتصحف كتصحفيون كتبتصحيون سي كنيو سيدات الكي كم بحدش ريسيرش غير كديخي كم بحدش ريسيرش غيركي اور بتز زلو مساخ تصنح فلطاتي غيركي قال ريسيرش غير عندي كم بعد الحمامات ناي كوار شاركي مرازما قال زبل ግን ብዙሕ ግዜ ኣይወሰደትን ግን ብዙሕ ግዜ ዝወሰደት ይሰርሓዶ ይድርብያ ኣይ ንሓንቲ ክሳይ ምስ ረኸቡ ትወልዲ ምስ ተረኽበት ገብራ ዘርሓዳ ድሓር ከዓ ናይ ከሰተ እንታይ ሽሙ መፅኡ በርከ ንሱ ከሎ እዩ ስርሕያ ገልበለ ድብለኒ ነይሩ ብድሕሪ ናቱ መስዋእቲ ከዓ ኣይተገደስኩላን ቆልዑ ደፊኦም ክዶ ሕጂ ክትውዲ እያ እወ ማማ ንምንታይ እታ መፅሓፍ ዘይትውድኣ ትብለኒ ኤርትራ ንሱ ከዓ ማማ እንዳውን ክዳ ዘይትውድኣ ገለመለ ይብለኒ ካልኦት ከዓ ኣለዉ እንዶ ኣዝማድ ቤት ትምህርቲ ሰውራ ዘይትፅሕፍያ ገለ ብፍሉይነት ጓል መንቀረስ እንታ ዘይትፅሕፍያ ኩሉ ሰብ ዲኤምኬ ገለመለታት ትሰርሕ ኣሎ ፀሓፍያ ገለመለታት ይብለኒ ካልኦት ከማን ብፆትና ስመን ወላ ከይሰሚናየን ኣንቲ ዘይትፅሕፍያ እንታይ ኮንኪ ድሕሪት ኮ እዩ ተሪፉ ደሎ ገለመለ ይብላኒ ድሓር ከዓ ኣጋጣሚ ከዓ ኣብታ 4 ዓመት everything happens for a reason ከዓ ንኸምኣ ክትዝርጋሐልክ ፍታ መዓልታ ክትዝርጋሐልክ እያታ ክስታይ ነይራ ግብረ መልሲ ከመይ ነይሩ ኣብ መምረቕታ መዓልቲ ካብ ሰብ ከመይ ነይሩ መልሲ ናይ ሰብ ዝመፀኪ ፊድባክ ሽዑኡ ሕማቕ ዝብለክ እኳ የለን እንዲሁ ሽዑ መዓልቲ ሓቂ ዘረባ ፅፍፍቲ መደብ እንድያ ነይራ ካብ ሕጂ ንነውና ፈልጦ እምበር ንሰንበብዋ ገለመለ ካብ ሕጂ ንነው እምበር ሽዑ ደኣ ከመይ ጌርክ ደኣ እሞ ሽዑስ ኢሚድየትሊ ክትፈልጦ ይትኽእልንኻ ሞር እታ መፅሓፍ ብዓብዩ ኦፍኮርስ ብዛዕባ ዲኤምኬ እንድያ ከም ሕቶ ስለምንታይ ናትኪ ዘይእተኽላኻ ኣብታ መፅሓፍ ከ ከምዚ እቲ ኣመሳር ኩሉ እቲ ታሪክ ናይታ ዲኤምኬ ከመይ ኢላ መፅያሲ ብደንቢ ለቢሱ ደሎ ብዚ መፅሓፍ ከመይ ኢላ መፅያ ስለምንታይ መፅያ ብናይ ዓመተ ምህረት ስለምንታይ ግን ተዛሪቡ ተመሓለፍቲ ከመይ ነይሮም ባዕሉ ስካለ መንቀስ ወይ ንርአዮ ኣነ ንሱን ሪሰርች ጌርናሲ ኣብቲ ነቶም ቆልዑስ ክሳይ ጌርናዮም ኢና መጊድና ርኢናዮም ኢና ኣብ ሚዛኖም ድዩ ኣብ ካልእ ነገራቶም ካልእ ከዓ እቶም ሓለፍቲ ማለት እየ ከምስ ካልኦ ሕጂ ከምዝግበርዎ ከምዝኾኑ ብዘኒ ዓዲ ከምዚ ንኹን ሲ ነይሩ እዩ ወላ ኣብ እንዳጥሕና እናኸድና ከንጥሕኖ ከሎና እቲ መጀመርያ ድሓር ግን ኩሉ ማቴርያል ስለ ዝመፀ ምንም ሽግር ኣይነበረናን ኣብ ትቕድም ግን ጌርና እንደገና ኣብቲ ናይ መጥሓን ዘሎ ናይ መደበር ሰሎሙና ኣብኡ ኢና ከድና ነጥሕኖ ነርና ከመይ ነይሩ ግብረ መልሲ ሜዳ ሽዑ ኣብ ሜዳ ኣብ መንጎ ብፆት ኣብቶም ቆልዑ ሽገራ ዶ ነርክን ከተብልዖኦም ኢን ጀነራል እቲ ዲኤምኬ እውን እሱ ኣይሽገራ ነይሩ ምናልባት ኣዴታት ሓድሽ ነገር ኮይኑዎ እንታይ ዳ እዩ ዝሓርጭ ገለመለ ክብላ ክእል ናይ ንሕና ግን ቆልዑ ግን እቶም ቆልዑ ግን ዲኤምኬን ሰሪላክን ገለን ኩሉ ንዕኦም ሓደ እዩ ሰኢሎም ንበልዑ ምናልባት ግን ኣዴታት ክነብረ ንኽእል ግን ኣስተምህሮ ስለ ዝተዋህበን በቶም ዩኔስኮ ሚሽን ምግቢ ክከይዶም ኣዴታት እውን ነይረን ደምህራ ተማሂረን ዘምህራ ኣዴታት ነይረን ኣብዛ ስእሊ ከማን ኣሎ ስለ ዝነበረሲ ሽግር ኣይረኸባን ማለተይሲ እዚ ዋይ ታልናዮ ገለመለ ዝበሃልሲ ኣይነበረን ምክንያቱ ድሮ ተማሂረን ስለ ዝነበራ ኩሉሲ ኣፅኒዐንኦ ተማሂረንኦ ስለ ዝነበራ ምንም ክሽገራ ወይን ኣይንደሊን ክብላ ኣይከኣላን ሕጂ ብዝኒዋልኪ ኣብዚኣ ገፅ ሳንዴ ዝርያ ኣኽባር ርእያ ነይራ ዓንቶ ኣብዚኣ ናሃትልኪ ሕጂ እዚኣተን ሊደር እየን ሰብኣይ ከማና ብሎ እዚኣተን ሕጂ ተማሂረን
ዘምህራ የምህራ ነይረ ንስቲ ኣብዚ ኣለዋልኪ ሪኢኸዮ ዶ እዋ ስርሓ እውን ባዕለን ስርሓ እውን ኣለዋ ኣብዚ እወ እዚኣተን ሕጂ ተማሂረን ኣምሂረን መራሕቲ ናይ ጉጅሌታት እየን መራሕቲ ጉጅሌታት ስለ ዝኾና ክምህራ ክኢለን ማለት እዩ ካልእ ሕጂ በቃ እዚኣ ኤስዲኤምኬ ነፅንዓ ኣሎና ስፔሻል ዲኤምኬ እናብኣ እንደ ክመፅእ ስፔሻል ዲኤምኬ ኤስዲኤምኬ እውን ምስ በልክ ብቐዳማይ ኣብታ መመረቕታ መፅሓፍሲ ገና እታ መፅሓፍ ኣብ ቦርሳ እያ ነይራ ኣይ ተቐዳዲመ ይረኣኽዋን ኤስዲኤምኬ ዳ እንታይ ኮይኑ እዩ ከምዚ ፓርት 2 ሲኩል ናይ ዲኤምኬ ዳ ተምፅእ ዘላ ነበርኩ ሽዑ ስፔሻል ዲኤምኬ ኢልኪ እንታይ እዩ እቲ ሓሳብ ናይ ኤስዲኤምኬ ሕጂ ኣብ መፅናዕቲ ስለ ዘሎ ዝን ክንብለኪ ንኽእልን ኢና ግን እቲ ስፔሻል ዲኤምኬ ከም ወላ ኣብቲ ክስታይ ገሊፀያ ነረ ኣብታ እንታይ እዩ ሽሙ ኣብታ ስፒች ናተይ ፕኩት ዝኾነ እንታይ እዩ ሽሙ ክኸብር ዝኽእል ማለት ልክዕ ከምዚ ጥሕኒ ጣዕጣዕ ኣቢልካ ኣብ በረኻ እንድሕር ኮይኑ ብዙሕ ክስታይ ዘየድልዮ ፃዕሪ ዘየብሉ መቐረቱ ገሊኡን ብዙሕ ሓዊ ዘየድልዮ ገለ እምበርከ ዲኤምኬ ክትግዕትዮ ገለ ታት ኣለዎ ከምኡ እዩ ግን ኣብ መፅናዕቲ ስለ ዘሎ ሕጂ ዘነዝን ኢለ ክገልፀልክ ይክእልን ግን እታ ስፔሻል ዲኤምኬ የፅንዓ ኣለኹ መዓስ ከተውፅዋ መዓስ ክትውዳእ ኢልክ ትሓስብ እስኺ ኣነ እንድዒ መቸም ዓመት ክልተ ዓመት ዶ ትብሊ ወይስ ኣብ ዝቐረባ እዋን ኢኹም ዓመት እኳ ይትወስድኛ ምናልባት 6 ወርሒ ዓመት ግን ዩኒድ ማኒ ገንዘብ ከድልየክ ኣለዎ ገንዘብ ሃልዩክ ከዓ ነቲ ትሰርሕዮ ነገራት ስቕ ኢልክ ክትሰርሕዮ ከምዚ እንዳጣሓኒት ገሌታት ከይኑ ዘይኮነሲ ቁሩብ ክሳብ ክወስድ እዩ ግዜ ክወስድ እዩ ምናልባት 6 ወርሒ ንሓን ዓመት ወላ ሓደ ዓመት ክወስድ ይኽእል ምክንያቱ ሲ ኣፅኒዕካ ከዓ ፈተነ ክትገብርዮ እንዲኺ ፈተነ ክትገብርሉ ኢኺ ከመይ ይመፅእ እንታይ ይኸውን መዓስ ኤክስፓየር ገብር ክንደይ ይኸውን ከምዚኣ ስለ ዘሎ እታ ስፔሻል ዲኤምኬ ኣብ መፅናዕቲ እንድያ ዘላ ገለገለ ፈተናታት እኳ ጌርና ኣላይና ግን እኹል ኣይኮነን ወላ ንዓኽ ንፍተነል እሱ ደክ ሓተ ክደለ ዲኤምኬስ ገደብ ኣለዎ ዶ ብዕድመ ምክንያቱ እንታይ ዲ መሲልኪ ዲኤምኬ ኣብ ሜዳ ከሎና ንሕሙማት ቲቢ ዝሓዞም ማንዲብል ሕጂ ብኢንጂቲቭ ዝሰትይዎ ኣኬቂ ብኢንጂቲቭ ክትብዮም ትኽእል ኢኺ ምክንያቱስ ፉድ ስለ ዝኾነ ካብዚ ራይስ ገለመለ ገለልኪ ብኢንጂቲቭ ነዚ ክበልዑ ዘይክእሉ ኣቕጢንካ ክወሃብ ይኽእል ቲቢ ዝሓዞም ስፔሻሊ ቲቢ ዝሓዞም ቲቢ ዝሓዞም ብዙሕ ዲኤምኬ ክበልዑ ኣለዎም ንሶም ዓበይቲ እውን ከም ቁርሲ ከም ገለ ኢሎም ዳያቤቲክስ ኮላ ዳያቤቲክስ ምክንያቱ ሕጂ ሽኮር ስለ ዘይብሉ ብዙሕ ክበልዕዎ ክእሉ እዮም ዳያቤቲክ ክበልዕዎ ክእሉ እዮም ከም ጋሓት ክዒቶም ከም ገለ ገይሮም ከም ስቆ ገይሮም ክበልዕዎ ይኽእሉ እዮም እወ ቲቢ ዳያቤቲክ ሕሙማት ኤኒወይ ንሕሙማት ምክንያቱ እቲ ፉድ ከም ዘለዎ ብዙሕ ሽኮር ስለ ዘይብሉ ነዛ ዳያቤቲክ ዝበልክዮ ምገብዎ ክእሉ እዮም እዚኣ ትሪእዋ ኣለኹም ዲኹም በለስ ብማርሜላታ ካልእ እንታይ ኣሎ ፋብሪካ ዝተመስረተ ፋብሪካ ፓስታ ዓበ ፋብሪካ ሜዳ ኢና ንዛረብ ዘለና ሕጂ ሜዳ ፋብሪካ ባኒ ከዓ ባኒ ፊኖ ባኒ ወይ ፊኖ ሕጂ እዚ ፊኖ ባኒ ንህፃናት ቤት ትምህርቲ ሰውራ ጥራይ ዘይኮነ ንሓይልታት ንኩሎም ኣባላት ተጋደልቲ ካብ ቅጫ ምስንካት ከምዚ ጌርካ ናብ ባኒ ሕጂ ነፍሲ ወከፍ ኣባል ነፍሲ ወከፍ ናይ ሓይልታት
6 ባኒ ይወሃቦ መዓልቲ 2 ንጎ 2 ምሸት 2 ሕጂ ዘን ፋብሪካታት እዚኣተን ዘምፃእናየን ኣብ ንእስ ኮሚሽን መግዲ ሞባይል ዝኾና እየን ካብ ሓደ ቦታ ናብ ሓደ ቦታ ዝኸዳ 6 ዝኾና እየን እዚ ምስተን ሓይልታት እዚኣተን ተን ሓይልታት ኣብዚ ንድሕር ዋጋ ኣለዋ ኣብኡ ይትከላ ሕጂ እቶም ኣባላት ከዓ ተመሪፆም ክኢላታት ናይ ባኒ ዝነበሩ ናይ ቀደም እሶም ነቶም ካልኦት ምሂሮሞም ሕጂ እቲ ፋብሪካ ባኒ ኣብዘን ኩለን ተዘርጊሑ ኣብ ነፍሲ ወከፍ ናይ ሓይልታት እናኸደ ሞባይል እንድን ሕጂ ይኸዳ ኣብኡ ሰርሓ እሶም ክቕይሩ ከለዉ ከዓ ተጎሲሰን ከይደን ከዓ ኣብኡ ሰርሓ ስለዚ ነቶም ኩሎም ተጋደልቲ ነቶም ኩሎም ሓይልታት ባኒ ወሃቦም ነይሩ ማለት እዩ ብጀካ ንሱ ከዓ ግረሲኒ ንገብር ነርና ዳቦ ቆሎ ንገብር ነርና ከም ጉስማት ከዓ ተገይሩ ጉስማት ከዓ ሒዞም ይኸዱ ነይሮም ማለት እዩ እዚ ሕጂ 85 ስጋብ 90 هو شعار سو كلها تمسرت كلها بحسب دي تمسريتو ويس دي ام كي مجمرة غير كايخا نفتعتيو دي ام كي تمسريتا هو دي ام كي مستمسرتت قرب صنحيلا فابريكا انت ايش مركه دي ام كي طرايت مغوي كلن يقولوا خالق ነገር ምን ይም ስለዚህ ናይ ፓስታን ናይ ፓስቲንን ኣብዚ ኣይርኢኸያ ነበር ኣብዚ ንህልክንዶ نو نمنتاي خا تي زي أما تحبسي دق ناي مزرقح ناي دق عام انت زي له باستا زرقي مزجرن كزرقح اخو ولا في فيلم كمان يريو نيرو هو ابا ري يعني ذكرت زيت باستا يو فابريكا بانخ الله مارميلاتا بلس بمنتاي حسب متيلكم مارميلاتا بلس بمنتاي حسب متي شعو وا ما نقول اقبلوا لا يوم كبلعو فيتامين ديخا فيتامين سي يدليوم ينو لذا كان فيتامين سي لنا تعيشون جرنا جبر ملت خمينيرو ناي بلس مرميلاتا ابي شعب ميدا بوا ولا انت ولا العدا مرميلاتا ترخيبو وتنقول عندهم تا جبر ملت دلي ودازي جبر ملت كابتم حبيت مبري اب كتما حبيت دا اموني دي حمومات قال لي زوهبو منبر مبزحتون هزانات ندك انكبلا بالعخ اللوندو دحرنا صنت كمي يمثل قعزوخي ابسمرا كمي نيرو قعزوخ دحرنا صنت عم انت يتصرح نيرك دحرنا صنت انا اتا فاوريكا مسمصت اركيبه ياي عم دق محاره تركيبه مساي زنبره خلاي ناي سوفيت برهان زبحال نسي زكايدا نيره انا ጉድባይ ናይ ፖለቲካል ሳይንስ ከኣተለ ኣም ወፃ ጉዳይ ተመዲበ ማለት እዩ ስለዚ ኣብ ወፃ ጉዳይ ነይረ ካብኡ ኣውስትራልያ ከይደ ፎሬን ኣፌርስ ኤንድ ኢንተርናሽናል ሎ ኣጥኒዐ መፅአ ካብኡ ሽዑ ኢሚድየትሊ ምስ በልኩ ኣብ ናይ ዝቁርሓንሽ ፀኒሓ ኣብኣ ኮይነ ካብኣ ድማ እዛ ናይ ባድመ ናይ ዶባት ኣብኣ ሪሰርች እናገበርና ብዙሕ ግዜ ዓዲ ጣልያን እናኸድኩ እቲ ናይ ጣልያን ተርጉምካ ብእንግሊዝ ተምፅኦ እቲ ዘሎ ሂስቶሪካል ፖለቲካል ነቶም ሎየራት ተቕርበሎም ካልኦት እውን ነይሮም ናይ ሕጂ ብዙሓት መንእሰያት ይኻና ዝሰርሑ እንዲ ሪሰርች እናገበርና ምስታ ኣሜሪካን ሊ ትበሃል ንስኣ ኮይንና ኢና ናይ ዶባት ሰሪሕና መጨረሽታ ማለት እዩ ጀካ ናይ ዶባት ከዓ ናይ ኮምፐንሴሽን ነይሩ እቲ ንሕና ኮምፐንሴት ክገብሩና ዝግብኦም ብዙሕ ነገር እንዲኦም ገይሮም ኢትዮጵያ ንሱ ሪሰርች ጌርና ኮምፓይል ጌርናዮ ሰባት እናሓተትና ገለ ከምኡ እዩ ነይሩ ከተረክብያ ከለኸታ ፋብሪካ እንታይ ስማዓክ ነይሩ ከምዚ ኢሞሽናል ዶ ነርኪ ዓጊብ ክድኺ
ኣብዚ ብጻሕ ኣብፅሐዮ ኣለኹ or you were fine about ولا حنت بركة خالعي سلزنا برسي ولا حنت تسمعني أنا بتنايتها political science هيدا نسخة خالعي كا أنا بأخذ مالتي political science مستملسኪ compared to ናብ ሜዳ ክትኣቱ ከለኺ ብድ ምስ ፋሚልን ድሓር ናብ political science ክትምለስ ትኸለኺ ዓይናይ ሞር ዕጋበ ትረኺበ ትብሊ በቲ ፊልደይ ተማሂረ finally ኣብ ናተይ ፊልድ መፅእ ኣለኹ ዶ ኢልኪ ወይ እታ ሞንጎ ዝወፃኺያ ከምዚ ንኸመይ ዓንተ ወይሲ እንታይ ምኾንኩ ሜዳ ተዘይኣቱ ነይረ ኢለ ዝሓተትኩ ገሊኡ ሰብ ዝተዓስ ኣሎ ብኻ ከምዚኣ ተዝኸይ ነይረስ ከምዚ ምኾንኩ ትብል no actually ኣነስ ከምዚ ኢለ ሜዳ ምእታወይ ኣቦኹ ደፊኡ ንሜዳ ኣትል ሳላ ኣቦኹ ከምዚ ኢለ ዝገበርኩ ኣቴ ዲኤምኬ ከማን መስሪ ተወፅአ ኢልክ ተዓግብ ዶ ድሓር ናብ ፖለቲካል ሳይንስ መታወኪ ምክንያቱ ብድሌት ስለተኣትወት ነገር ምንም ከምዚ ደይገበርኩ ኢልካ ትጣዓሰሉ ነገራት የለን ቀዳ ነገር ነፃነት እዩ ነፃነት ስለ ዝኾነ ሽንኳይ ኣነስ ቶም ንኣሽቱ ከማን መንእሰያት እዮም ህይወቶም ክስውኡ ዝመፁ ስለ ዝነበሩ ምንም ሓሲበ የፈልጥን እምበር እቲኣ ሰርቲፊኬት እናሃት ልተፊ እታ PhD ዲግሪ ኣብኡ እናሃት ልኪ ሕጂ ኖ ሓሲበ የፈልጥን ካልእ መፅሓፍቲ ክትፅሕፊ ትሓስብ ኣለኺ ወይስ እቲ ናይ ድርሰት ዓለም ጥዕምኩ ደሎ ቁሩብተይ ሕጂ ኦር ጽቡቅ እዩ ምናልባት ኤሪትሪያን women in social life ይሓስብ ይሓስብ ምክንያቱ ኣብ ሃማዲኤ ነይረ እንዴም ከሳይ ከለኹ ኣብ ሜዳ ከለና ኣደ መንበር እስካለ መንቀሬስ ያ ነይራ ኣነ ሓንቲ ካብተን ፈጻሚ ሽማግሌ ናይ መጽናዕትን ቁጠባን እየ ነይረ ኣርባዕተ እንደን ተፈጸምቲ ሽማግሌ ገሊአን ከዓ ናይ ጎስጓስ ገለ ኩለን በዓል ፎዝያ ገለ ዝነበራሉ ሃማዲኤ ነርና እንደና ሕጂ ከምኡ ይሓስብ ክሪኦ ግን ደሃን ባዮግራፊ ክትፅሕፊ ትሓስብ ዶ ባዮግራፊ autobiography ወይ ከዓ ናትኪ ኣይሓስብን ገሊኦም ናይ ከሰተ ክገብሩ ሓሲቦም ነይሮም ግን ኣይተቐፀለ ሓራይ ጣዕመን ወ ላይፍ እምበር ባዮግራፊስ ሓሰብዋን ኣይተብልኒ ንሓንቲ እቲ ሓሳብ እንትርቢ ኣቢላ ከኸይደሲ never know down the lane ከምዚኣ ክንደይ ቋንቋ ትዛረቢ ጥልያን ቋንቋ እዩ ዳርጋ ካብ ትግርኛ ንላዕሊ እንግሊሽ ኣሎ እንግሊዝ ዝዛረብ ቅሩብ ስፔን መሃር ነይረ ዝዛረብ ነይረ ግን ከም ጥልያን እዩ ሕጂ ናይ ዶንት ፕራክቲስ ጠፊኡ ትግረውን ትግረ እንዴ ቆለይ ትግረ exactly ትግረ ብሌን ኣይክእሎን እየ በርከ ብጣዕሚ ብርቱዕ እዩ really በዓል ኣቦይ ይዛረብ ነይሩ እምበር ኣነ ኣይክእሎን ኣቦይ ፍሉዌንትሊ ንሱ ዳርጋ 7 ቋንቋ ዛረብ ነይሩ ኣቦይ እንታይ ዛረብ ትግረ ዛረብ ብሌን ዛረብ ኣምሓርኛ ዛረብ ዝናይ ይብል ዓረብ ፐርፌክት ዛረብ ጣልያን ዛረብ እንግሊዝ ዛረብ ላቲን ዛረብ ኣብ ሶማሊያ ከዓ ስለ ዝነበረ ሶማሊያ ዛረብ ሽሞንተ ዛረብ በይጥልያን ጥራያት ዛረብ ድሓን እኹልዩ ብዙሕ ይዛረብ ሊንጉስቲክ እዩ ነይሩ ክንደይ ገይሮም ኣብ ሶማል በስራሕ ድዮም ከይዶም ነይሮም ወይስ በስራሕ ከይዶም በቃ ጢልያን ናይ ጢልያን ክሳይ እንዲሁ ቀሺ ክኸውን ተሓሲቡ ነይሩ ሓዲጉ so he was translating from Arabic to ትግርኛ ኣብ ትግርኛ ኣብ ግብፂ ይሰርሕ ነይሩ ምስ ወፀ ካብቲ ግሪጎሪያን ዩኒቨርሲቲ ምስ ወፀ ናብኡ ኣትዩ ናብኡ ሸኡ ጢልያን ከዓ ናብ ሶማሊያ ካፖስታሲዮን ገለ ኢሎም ሰጅሞ በቃ ኣብኡ ተማሂርዎ እቲ ሶማል ቀሊል ይመስለኒ ሚቲክ ላንጉጅ እንዲሁ እሱ ከዓ እንታይ ሽሙ ስለ ዝኽእል ብሌን
يمساسل نيرو أبي توليد كأزيبي بس أسمرها أسمرة معبا التعبابيا جيزيخي مبزحتو أبسمرة دي خعابيخي ويس بيور الأسمرة خعابيخي أسمرها ده حاجن نعدت إليان كده نتمرت قول كني عملت نيرك عدت الآن كتخرج الله maybe 20s 17 18 Oh. 17 Oh, you're young. You were young. كني جيرك شعو عبادة الآن إيه بزح كره سقعتي ناي ميدا أوان ممتاز ما تزولو ويس أمونغو تمديسكي no متيمبر ما تخي متنيرو ببجيو متيه أمريكا أمريكا حنتا عمتي كره أوكي أبي نيركي أب بالتيمور بالتيمور أوكي بالتيمور يخني يركي بالتيمور أستراليا درجة عمتي ترى كلتا عمتي هونجر أستراليا هبزي دحرنا تصنتي هيدا أستراليا سدت متملس كده سدت متملس كده خد كما تحجي ناب دقيقة حدي أموي إريتراوي قالوا لاسي بقى نعم سنة حنت ساب كفلي أسمرها ودي إخل خدتها على مخد كده ما كيدي با انت كيو بتعم حماق كوي I know حجب نمنتها حتى كي شعو أبسوساتها بسبعتها زنبرة هيوت relatively نحجي أما ساسيلكا قدم دو حيش نيرو حكي بتعم باسبور تخترخي ريسيدنس تخترخي سراح تخترخي جلبل حجكو أباكو يم ددوكسو يلن انت عايشم ولا شعو كمان دسايب لكن فوتوني نانا relative دقن شعو حيش نيرو المنو بتعمي شعو تتخلون ديوم معات انت عايشم جيرو معات هابتي معات قلي معات قزا قالوا لا بيغمت قالوا لا سويدن and إريترا أب أورلاندو أمريكا thank you كم زعلكي مريقني كزاخي دي ام كي زي فلت سب إريترا والليلة عمنني أبدا جنا وشتنسي كله سبس عرخا خيبولنا إنه خلاتنا for generations to come نجاري خجاري في كزلة تجرف زلخي غير كزلخ أنت تجرف زلخ نحك زربا أبركو تاخد بتاعمين أنا مسكنه انقع اب كم زبق عكي 4 عمت بحجة 5 اب 5 انا بسوسان عمت ومن بحنسا اخوينا خن حلو فوتوس وانا قبر مساخي ايه مالتي سبيشال دي ام كي الله نديا سبيشال دي ام كي تمص الله ساون مسوصت مسوصت صبوي hopefully خمسة كوفينا بحنسا بنانا نداستنا ونعلل مساخي thank you انت ازيبي ام كي سي مغبناي حصاناتنا اريترا خوينا دلا جيجوس فافا قلبلز بلو بزح سب كاف يفلد دونيرو بزيك مقادل تخي أبز ترى هيوت زلو مسراتي تمخان كفل ترسب أي كحس وكني بغدا ما ماما مس تورقت مس متأسين ماما دوي للا أنت أزيبسي متحف تمرق الله إليا جئت دي ام كي بارتي را أخوان بيرسونال أنا هنا يفلتني أنا أحس وكني حجر وحس وقينا ماما فليتا did you know سأقوى تايسا دي ام كي انتي دي ام كي أزيب ناتناس دي ام كي مسريتا تحرتن بوكوس ناي دي ام كي I don't think بزح سب زفلت يجي تزاريبي فلتن no or كم زي I guess maybe no كاتم تقادلتي قلتو أزيب دي ام كي جلب لوني خمسة قوة هالي عندي مثلا حج صبغ جرام كون صفات خنقبرينا because إذا كان like I was saying مس كل عاسيخ جز دي ام كي خطبت كل خاص كم تسب كم زي كيرك حويس كسر حيو خبلك خلو كم زي نو بالشعوب زقرا وانز وات إز مثلا نيرو بأي I'm not gonna lie literally this كم زي بعلو سب كم زي نشقت زقبر زنبر حنس أول مسكاي خمس بالكيو تواجهات كشيات كله خدميت سلسة بيتي مع ربع السري لا كويجي جوز كشيات كله local product وين كسيت خونيها أي تدافع فينيها حنس أخذ جزء زبلكي تسجر مكان تاي مسلكي زخونة ولا زناي فيسين زخونة حريق دي ام كي اللي تفلو okay ولا صبوت ولا نسكو انزغ ولا صبوت كو يمكو دغورو الله انا زفلطو اب حدا دكان كيده حدا نهل كبز دي ام كي سرع قال مليتات لهم الرأيك أتصلوا صرحوا ولا صبوت كمان دي ام كي تا دي ام كي سخستاي كوين الله ترى رقيق أدو أب زخونة نجرسي دحرتي
ዲኤምኬ ደም ዝገብርዎ ዘለዉ እቲ ውሽጢስ ካልእ ሓርጭ ድዩ ኣይትፈልጥን ገሊአን ከ በዚ ድንሽ ቀይሕ ድንሽ ዶ ገለ መሊለን ናይ ሕርሻ ገለ መላትካ ገብሮ ርእየ ኣለኹ ድሓን ግን ኣሊስት ሕጂ ዳርጋ ሬሲፒ ቡክ እንዲ ክውፅኢኺ ዘለኺ እታ ሬሲፒ ሲ ኣብ ኢዳ ዘላ ሕጂ እቲ ረሲፒ መጨረሽታ ዘሎ ናይ እዚኣተን ኣዴታት እቲ ረሲፒ ኣብ ገዝአን ዘሎ እዩ ኣብ ገዝአን ዘሎ ከመይ ገይረን ከም ዘዳልዎ ፍትፍት ንኣብነት ከመይ ገይረን ድሓር ነቲ ቆልዓ ከመይ ገብሮ ገይረን የብልኦ ሓሪጭ ጣፍ ኣብዚኣነ ተኸፊታያስ ሓሪጭ ጣፍ መፅያ እንድሓር እዛ ሓሪጭ ጣፍ ክንደይ ፍንጃል ትገብርያ ክንደይ ካሎሪ ኣለዋ ክንደይ ፕሮቲን ኣለዋ ክንደይ ኣይሮን ድሓር እንታይ ተእትውላታ ኮመደረ እዚኣ ጣፍሞ ገንፅሊ 76 ኣንብብያ ሓሊፈ ያፀኒ ናይ ገዓት እውን ክርኢ ፀኒሐ ሓርጭ ጣፍ ትመጠን ኣሎ ሚዛን ብግራም ካሎሪ ብግራም ፕሮቲን ኣይሮን ብግራም ኣሎ ኮማደረ ኣሎ ካሮቲ ፀባ ጠስሚ ወይ እዚአን ኣብ ዘይቲ ገዘን ዝርከብ እዩ ጠስሚ ወይ ዘይቲ ብሱል ፓፓዮ ጨው ድሓር ከም ፍሩቷ ብሱል ፓፓያ ትብን ፓፓያስ እቲ ዝሓሰረ እዩ ኣብ ሃገርና ፓፓያ ትብዮም ወይ ድማ ዝበሰለ ፓፓያ ወይ ድማ ማንጉስ ገምዚታት ከም ፍሩት ኣቮካዶ እዚኣ ባናና ባላንስ ትኸውን ባላንስ ዳየት እያ እዚኣ ከምዚ ቤዚክሊ ናይ በዓል ሰሪላክ ዝገብርዎ እኮ እዩ ናይ ፍሌቨር ነገር ጌርካሲ ነቲ ሕጂ ናብዚኣ ናይ እንታይ ሓርጭ ስርናይ ዘላ ኣብዚኣ ሕጂ ኣራንቺ ገይሮም ኣሎ ሓርጭ ስርናይ ዱባ እንድሕር ኢሉኪ ዱባ is the best food ኣብ ሂወትካ እቲ ዝበለፀ እዩ ዱባ ዲኤምኬ ኣብ ውሽጢ ሃገር እንዲ ቀንዲ ዝሃልኽ ኣብ ውሽጢ ሃገር እዩ ቀንዲ ኣብዚ ዓድና እዩ ቀንዲ ዝሃልኽ ነቲ ኣብ ደገ ዘሎ ኤርትራዊ እዚኣ መፅሓፍ ንደገ ክዝርግሑ እያ ኦር ብፒዲኤፍ ዋላ ድዩ ብኣውዲዮ ቡክ ቨርዥን ድዩ ኣለክ ድዩ ሓሳብ እታ ሕጂ መደብ ኣይገበርኩን መቸስ ፅቡቅ ይኹም ማለተይ ኣሎ ፍሉጥ እዩ ከምዚ ሽሮ በርበረ ሒዝዎ ዝኸይድ ሰብ ካብዚ ሲ ዋላ ዲኤምኬ ዝሒዞም ዝኸዱ ኣይሰኣኖ ሂብና ኢና ሞሴን ኣዝማና ዝነበራ ሕጂ ቆልዑ ሒዘን ዝኸዳ ኣብዚ ነራ ሓደ ፓይሎት እዮም ከለዉ መዚኦም ከለዉ ሓንቲ ጓል ሓውና ነራ ጓል ዶክተር ይግዛው መዓት ዲኤምኬ ሒዛ ኸይዳ በብግዚኡ ከዓ ንሰደላ ገለ ሕጂ ምናልባሽ ወን እቲ ኣጠቃቅማ ድዩ ወይ ካብ ዝገዚኦም እውን ክኸዱ ከለዉ ሲ እቲ ሓበሬታ እቲ ፖርሽን ዋይዝ ኣምሹር ኣብኡ ባዕሎም ክሰርሕዎ ካብ ስክራች ኣይኮነን ካብ ዝገዚኦም ክኸዱ ቀለሎም መስለኒ ዝተዳለወ ዲኤምኬ ንኹም እየ ምናልባሽ እቲ ሓበሬታ እቲ ዝሓሸ ከማን ካብዚ ክወስድዎ ከለዉ እምበር መዓት ምግብታት እዩ ዘለዎም ናይ ናቹራል ዳ ኣይኮነን እምበር እሱ እኳ እቲ ፍልልና እኳ ኣብኡ እንድዩ ኦርጋኒክ ዘይኮነን ስለዚ እውን ድሓን ባይ ዘ ታይም ሜቢ እዚኣ ትወፅእ እዚኣ ቪድዮ እውን ውሳነ ትገብሪ ትኾነ ኣበይ ከም ትዝርጋሕ መስመራ ዝኾነ ሰብ እውን ክሓትት ከሎ ኣይ ዶንት ኖ ብፒዲኤፍ ፎርማት ዲና ክንገብሮ ክንህቦም ንኽእል ወይ ገለ ድሓን ቀሲና ምሳ ክንረዳዳ ግን ኣብ ሕቶ ኣብ ዘለኩም እዋን ንዓና ኮንታክት ክትገብሩና ትኽእሉ ኢኹም ዶክተር ኣዜብ እውን ፐርሰናሊ ክንረኽባ ንደሊ ትብሉ ሰባት ተሊኹም እውን ብኣና ጌርኩም ቴሌፎን ኣይወፃእኒ ኣነ እዚኣ ቴሌፎን ኣብ ኣይፈትዋን እንድየ ግን ሓቲቶም ቴሌፎን ክረኽቡ ክእሉ ካባና መመሪፅና ክንህብ ኢና እውን ንሕና ጆኺ ወይ ከምዚ ኣላ እዚያ ከምዚ ኣላ ክንብለኪ ኢና ንድውለልኪ ናትኩም እሱ ናትኩም ስራሕ እንድዩ ግን ካብ ልቢ ከመስግነክ ደሊ ቴንክ ዩ ንደቅኺ ኮይንክስ ንዓና ኮይንክስ ንደቅና ከማና ረኪቡሉሎ ዲኤምኬ ብጣዕሚ ነመስግነኪ ኣነ እውን ብዙሕ ነስግነኪ የቐኒለይ ከምዚ ሓሲብኩም ምምፃእኪ ንመጀመርያ ሕጂ ኢንተርቪው ዝገብር ዘለኹ ስለዚ ናይ ሓቂ ተሓሳብኪ ፅቡቅ እዩ ንዲኤምኬ ከዓ ከምዚ ጌርኪ ኣፕሪሽት ክትገብርዮ ከዓ ፅቡቅ እዩ ስለዚ ዲኤምኬ ጥራይ ዘይኮነ እታ ፋብሪካ ዲኤምኬ ሲ ክትፈልጥዮ ምእንቲ ፋብሪካ ፓስታ ነይርዋ ፋብሪካ ባኒ ነይርዋ
كمون مارميلات ማርሜላታ በለስ بعابي እውን ኣሎ وخالي دقة نجارات كمان نيرو صلصة قال نجبر نيرو هو سمعك نيرو قدامي هو ساعة كن زي خساء يكون نيرو نتوم نعش من قالينا نرنا دحار كأ انت اشمر كيبونا عندو نتقنت 91 آتيا سماي تدمتي مريت تدناني عقلو تغمتو مريت المتتو نسديت مرزي وزي قيلفتو Thank you أنت أزيبي thank you دكتور أزيب كبرت هابلي سسنايو لطعنا عدمن من سيبالي يقني اللين مجمرة انترفيو مقباركي thank you كاب كله بالعندن كيل مجمرة جبرنا خلا بتعمي ديس بلني مغنياتو عندن كيل اتي مجمرة زفانونا كاب إيروباني ميدا سلزخوني أبوخي بتعمي يسمعني emotionally no ስለዚህ እዚ ዝገበር ክለይ ሕቶ ዝገበርክዮ ኢንተርቪው ኩሉ የቀኒለ ይብለክ እንደገና ብሓንሳ ኣሎና yes ኣብ ኤስዲኤም ከይ ከዓ ብሓንሳእ ኮይና ክንሰርሖ ኢና ብሓንሳእ ኮይና ከዓ ክንሪኦ ኢና definitely ደስና ብለኒ thank you ኣንቲ ኣዜብ and I'll make sure ኤርትራን ኣሉላን እውን ከም ትበፅሖም ዘይ ቀልጢፍና ክንገብር ኢና ድሓን ክሪእዋ እንታይ ክገብሮም ይክረኽቦም ኣብ ሶሻል ሚድያ ዕድመን ጥዕና ንምነየልኪ ኣሚን ኣሚን ሰላም ስጋብ ኣብ ካልእ ኢንተርቪው ናብ ካልእ መደባት ስጋዕ ንራኸብ ተኸታተልቲ ዳኪና ቶክ ሾው በብዘለኹም ወሰናይ ቅነ thank you